تمهارو خميل لهم أزي بتكال تمرتن سلطان جزنا ترى لو زقرب قطعوا تمرت قانقا تقرنيا شاشاك فيديو أنا ممر هافتاي سلازي تمهارو عبز حالة تمرتنا بزعبا من نسأل متمارن قالات تمهرنا نرا سلازي قالات كميجرنا تأميرنا نتسئلنا كننببن كنصحفن كم زغل رينا هنا سلازي تمهارو نايز حالة فزي كابنا نايلو معان تمرتنا دما بزعبا قال انت بقون زولي سلازي قال انتاي مالات كم زخونه قال أب كبابينا خمينا انتقمولو تقوار قال كنت أيزول كنرئينا مات سلازي تمهارو بصمونا نختدام صني اللابو تمهارو أو زك فلق جازي نظام علامات هزياتهم كتنصريهم حدا انتاينت قال طبقون تقلصيهم قال انتاي مالتيو طبقه انتاي مالتيو زي كتقلص ليهم كلاي قالن طبقون እናት አመርኩምን እናነጽልኩምን ከተንቡለይን ክጽሕፉለይን ይኸማት ስለዚህ ብዛዕባ ዕላማና ዝካበልና ናፍቲና ይደሞ አንተ ትምርትና ብዛዕባ ቃል ታዩ ዝብል ክሪና ስለዚህ ቃል ኣብ ከባቢና ከመይ ንጥቀመሉ ቃል ምንታይ ዘገልግል ከመይ አንረዳሉ ዝብል ክንሪና ማለት ቃል ማለት ዓርሶ ኸኢሉ ጠጦ በማል ንሓደ ነገር ናይ ምግላጽ ዓቅሚ አሎ እዚ ክንል ከለና ዝኾነ ይኹን ቃል ዓርሶ ኸኢሉ ትርጉም ብዝህ መንገዲ ዝምስረት ኮይኑ እቶም ፊደላት ነቲ ቃል ዝምስረቱ ፊደላት ስርዓት ሰዋስው ሓልዮም ዝምስረትዎ ኮይኑ ንሓደ ነገር ወይ ከዓ ንሓደ ጽንሰ ሓሳብ ክገልጸልና ወይ ከዓ ክውክልና ብዝኽእል መንገዲ እንገልጾ ከይዲ እዩ ማለት ቃል ኣብ ዝኾነ ይኹን ቋንቋ መሰረታዊ ባእታ ከም ዝኾነ እዩ ስለዚህ ሓደ ቃል ኣብ ሓደ ቋንቋ መሰረታዊ ባእታ እዩ ስለዚህ ትና መጀመሪያ ፊደላት ድሕሪ ፊደላት ዝመጽእ ቃል እዩ መጀመሪያ ፊደላት ኣለውና ድሕሪ ፊደላት ድማ ተን ፊደላት ስርዓት ሰዋስው ትርጉም ብዝውሉ መንገዲ ኣዋዲና እንምስርቶ መሰረታዊ ሓሳብ ወይ ከዓ መሰረታዊ ባእታ እዩ እዚ ከም ዝበለ ቃል ግን ቅቡልነት ወደት ፊደላት ኣለዎ ማለት ቅቡልነት ፊደል ወደላት ማለት ማለት እዩ ዝኾኑ ፊደላት ኣብ ዝኾነ ቦታ ብምስኳዕ ዘይኮነ ወይ ብምእታው ዘይኮነስ ትርጉም ብዝህ መንገዲ ጌርና እንፈጥሮ እዩ ኣብ ቋንቋ እንረኽቦም ፊደላት ከዓ ነገራት ንኽገልጹ ተገይሮም ዝተዋደዱ እዮም ማለት ስለዚህ ኣብ ቋንቋ እንረኽቦም ፊደላት ነገራት ንኽገልጹ ገይሮም ዝተዋደዱን ዝተመስረቱን እምበር ስዊልካ ከም ዝመጸልካ ወይ ከዓ ዝተዛውዑ መልእኽቲ ዘየመሓላልፉ ኣይኮኑን ስለዚህ ቃል ክብል ከለና ትርጉም ክህብ ብዝኽእል መንገዲ ዝተዋደደ እዩ ማለት ቃል ክንምስርት ወይ ከዓ ክንገልጽ ወይ ክንጽሕፍ ከለና እቲ ንምስርቶ ቃል ወይ ከዓ እቲ ንጽሕፎ ቃል ታዩ ከም ዝመጸና ዘይኮነስ ስርዓታዊ ብዘለዎ መንገዲ ፍታሕ ብዘለዎ መንገዲ ክኸውን ክኽእል ኣለዎ ማለት ካሊእ ቃል ማሕበራዊ ተቐባልነት ክህልዎ ክእል ኣሎ ስለዚህ ሓደ ቃል ኣብ ሕብረተሰብና ማሕበራዊ ተቐባልነት ክህልዎ ክኽእል ኣሎ እዚ ማለት እዩ ደቂ ሰባት ብቃል ኣቢሎም ሓሳቦም ስምዒቶም መንነቶም መልእኽቶም ስለ ዘንጸባርቑ እንታይ ክኾን ኣለዎ ተቐባልነት ክህልዎ ክኽእል ኣለዎ ማለት ካሊእ እዩ ቃል ቁሳዊ ወይ ከዓ ጽንሰ ሓሳብ ውክልና እዩ ቁሳዊ ወይ ከዓ ጽንሰ ሓሳብ ውክልና እዩ ማለት እዚ ማለት እቲ ቃል ዝገልጾም ሓሳባት ምልክታዊ መረዳድኡ ተባሂሉ ይግለጽ ኣብ ምጥቃም ቃላት መልእኽቲ ዝመሓላለፉ ብምልክትን ብውህደት ድምጽታት እዩ ማለት ስለዚህ ሓደ መልኾነ መልእኽቲ ከነመሓላልፍ እንድሕር ኮይና እቲ ንዛረቦ ድምጺ ወይ ከዓ እቲ ነመሓላልፎ ቃልን እቲ ዝስየም ዘሎ ኣካልን እዚኣቶም ተዋዲዶምን ተስማዕሚዖምን እንታይ ዝገበሩ እዮም ዝፈጥርዎ ማለት ስለዚህ እዚኣቶም ናይ ክልቲኦም ውህደት ከም ዝኾነ ናይ ክልቲኦም ኣምራት ጽንሰ ሓሳብ ከም ዝኾነ እዩ ዘርእየና ማለት ቃላት ኣብ ሓሳብና ብጽሑፍ ይኹን ብዝርር ኣብ ንገልጸሉ ግዜ ዘለዎም እጃም ዝለዓለ ስለዚህ ዝኾነ ሰብ ሓሳባቱ ብጽሑፍ ይኹን ብዝርር ኣብ ዝገልጸሉ ግዜ ነቲ ዘመሓላልፈ መልእኽቲ ብዝግባእ ነጺሮም ዘቐምጡን መልእኽቲ ዘመሓላልፉን ምስ መንበቢ ምስ ጸሓፊ ምስ ሕብረተሰብ ምስ ዝኾነ ይኹን ኣካል ከራኽቡና ዝኽእሉ እዮም ማለት ቃላት ንሳቶም ንዘይኮኑ ጽንሰ ሓሳባት ወኪሎም ጠጠው ዝበሉ እዮም እዞም ጽንሰ ሓሳባት ብቃላት ተወኪሎም ተቐሩ ሰለስተ ነጥብታት ከልዕል ይኽእል ሓደ ቃል ሰለስተ ነጥብታት ሓደ ወኪል እዩ ካልኣይ ተወካሊ ሳልሳይ ውክልና ማለት ስለዚህ ወኪል ማለት ዝውከል ነገር ተወካሊ ድማ ዝውከል ውክልና ድማ ናይ ክልቲኦም ጥምርተ ዝሓዘ ማለት ስለዚህ ለኣብነት ሰብ ዝብል ቃል ድሕርነና ሰን ብን ብዝብሉ ክልተ ፊደላት ወይ ከዓ ድምጽታት ዝተመስረተ ኮይኑ ነይናይ ሰብ ዝበሃል ክሓስብ ዝኽእል ክዛረብ ዝኽእል ከምዚ ዝበለ ቅርጽ ዘለዎ ተባሂሉ ነቲ ኣካል ዝተዋሃበ እዩ ሰብ ዝብል ድማ ናይ ፊደላት ውክልና እዩ ስለዚህ ናይ ክልቲኦም ጥማር ድማ ውክልና ረኺብና ኣለና ማለት ቀጽልና ንሪኦ ብዛዕባ ጥብቆታት እዩ ጥብቆታት ማለት ዓርሶም ዘይኽእሉ ትርጉም ዘየመሓላልፉ መልእኽቲ ዘይብሎም ነገር ግን ናብ ቃል ናተጸግዑ ለውጢ ትርጉም ከምጽልና ዝኽእል እንድሕር ኮይኖም ጥብቆ ንብሎም ማለት ስለዚህ እናጠወቁ እዮም ለውጢ ትርጉም ከምጽ ዝኽእሉ እምበር ዓርሶም ዘይከኣሉ ወይ ከዓ ዓርሶም ክኢሎም መልእኽቲ ከመሓላልፉ ዘይኽእሉ ወይ ዝኾነ ነገር ክውክልና ዝኾኑ ዝኾነ ሓበሬታ ክህቡና ዘይኽእሉ እንድሕር ኮይኖም እዚኦም ጥብቆታት ኢልና ንገልጾም ማለት ስለዚህ ጥብቆታት ትርጉም ኩና እንድሕር ኮይኖም
ናብ ካሊእ ቃል ክጽጉዑ ክኽእሉ ኣለዎም ማለት ስለዚ ኣብቲ ቃል ድማ ወይ ብቅድሚት ክኸውን ይኽእል እዩ ወይ ብድሕሪት ክኸውን ወይ ማእኸል ወይ ድማ ኣብ ማእኸል ድሕሪትን ንኣተው ዝተፈላለዩ ቦታ ናይቲ ቃል ንኣተዩ ለውጢ ትርጉም ከምጽኡልና ዝኽእል እንድሕር ኮይኖም ጥብቆታት ኢልና ኢና ንገልጾም ማለት ስለዚ ቃላት ትርጉም ዘለዎም መልእኽቲ ዘመሓላልፉ ለሓደ ነገር ዝውክልና ዓርሶም ዝኽኣሉ ክኾኑ ከለው ጥብቆታት ድማ ትርጉም ዘይብሎም መልእኽቲ ዘይመሓላልፉ ንሓደ ነገር ክውክልና ዘይኽእሉ ነገር ግን ናብ ቃላት እናተጸጉዑን ናለገውን ለውጢ ትርጉም ከምጽኡልና ዝኽእሉ እንድሕር ኮይኖም ጥብቆታት ኢልና ኢና ንገልጾም ማለት ስለዚ ንኣብነት እምባ ዝብል ንውሰድ እምባ ዝብል ምን ባን ካብ ዝብሉ ሰለስተ ፊደላት ዝተመስረተ ማለት እምባ ማለት በሪኽ ዝኾነ ቦታ ዝብል ውክልና ኣለዎ ማለት ስለዚ ንዝበረኸ ቦታ ቁመቱ ነዊሕ ዝኾነ በግድሚ ነገር እንሆ ውክልና እዩ ማለት ስለዚ ነዚ እምባ ኢልና እዩ ስለዚ ታት ዝብል ድማ ንውሰድ ታት ዝብል ከዓ ናይ ታን ትን ካብ ዝብሉ ክልተ ፊደላት ዝተመስረተ ኮይኑ ነገር ግን ትርጉም ኣልዎ ዝኾነ እዩ ነገር ግን ላብ እምባ ዝብል ታት ክንውስድ ከለና ግን እምባታት ዝብል ይሁና እዩ ስለዚ እምባ ንሓደ ዝውክልና ኾን ከሎ እምባታት እንድሕር ወሲድና ድማ ንብዙሕ የመልክተና ኣለዎ ማለት ስለዚ ታት ዝብል ጥብቆ ናብ ቃል ተጸጊዑ ግን ለውጢ ትርጉም ከምጽእ ዝኽእል እዩ ማለት ስለዚ ተምሃሮ ብዛዕባ ለማዓንቲ ዝተምሃርናዮ ብዛዕባ ቃልን ጥብቆን ዝብል እዮም ስለዚ ቃልን ጥብቆን ማለት ነናይ ባዕሎም ዘለዎም ናይ ባዕሎም ውክልና ዘለዎም ኮይኖም ነገር ከዓ ብሓባር ኮይኖም እውን ዝገልጽሉ መንገዲ ከም ዘለዎም እዩ ስለዚ ናይ ለማዓንቲ ትምህርትና ነዚ መስል ኣብ ዝቐጽል ክፍለ ግዜ ክሳብ ንራኸብ ደሓን ኩኑ